ኦኬ፣ ሶ ቻትጂፒቲ ቅድሚ ሕዚ ሴቭ ካብ ዝገበሮም ሜሞሪ፣ ብዛዕባ ሴቭ ካብ ዝገበሮም ሜሞሪ እስኪ ሓንቲ ጥያቄ ኣጥይቐማ። ካብኡ ድሕሪ ንስኹም ኣብ ዲስክሪፕሽን ካብ ዘልኩም እሞ ካብኡ ድሕሪኡ ኮፒ ገይርኩም ብዛዕባልኩም ክትጥይቆ ትኽእሉ ኢኹም። ኣነ ብዛዕባ እየ ክጥይቆ። ካብኡ እዛ ኢሜጅ እዚኣ ለሎ ሪድ ገይሩ መልሲ ክህበኒ ማለት እዩ። So ትሪእዎ ኣለኹም፣ "Be 100% honest. Tell me everything you have observed about me, both good and bad. No sugarcoating, just real truth about who I am from your perspective." ኢልና እኒና። ሕዚ እንታይ ይብል ኣለኹ? 100% ግልፂ ኮንካ ብዛዕባይ ብለይ ምንም ሕሾት ንገረኒ ይብል ኣለኹ። So መልሱ እስኪ እንታይ ምኾን ንሪኦ። እሺ፣ ተመይሱ ይጥይቐኒ ኣሎ። የስ ኩሎሞ። So ሕዚ ብዛዕባይ ብደንቢ ግልፂ ዝኾነ መልሲ ይበኒ ኣሎ ማለት እዩ። So ሕዚ እንደገና PDF ሳምራይዝ ዝገብረለይ ክጥይቆ እየ። ተለኹም ለ ብቻትጂፒቲ ገይርኩም PDF ሳምራይዝ ትገብሩ ትኽእሉ ኢኹም። ሕዚ ቀጥታ ከመይ ገይርኩም ሳምራይዝ ትገብሮም ትኽእሉ ረኩም እየ ማለት እዩ። ኣብዚ ለላ PDF ሓንቲ ሳይዝ ኣለ፣ ብዙሕ ዓብዪ ሳይዝ ኣይኮነ፣ ግን ሓንቲ ቅልል ዝበለት PDF ኣብዚ ዘዘጋጅኒ። So እዛ PDF እዚኣ ሳምራይዝ ዝገብረለይ ክጥይቆ እየ። ካብኡ ድሕሪኡ ከመይ ገይሩ ሳምራይዝ ከም ዝገብሮ ንሪኦ ኢና። እዚ ኣፕሎድ ገይሩ ወዲእኒ። Summarize this book me. So ሳምራይዝ ገረለይ ይብል ኣለኹ። So ልክዕ ከምዚ ኣነ ዝፀሓፍክዎ ንስኹም ለናይ ባዕልኩም PDF ኣፕሎድ ገይርኩም ካብ ሳምራይዝ ገረለይ ትብሉ ትኽእሉ ኢኹም። ካብኡ ትሪእዎ ኣለኹም ሳመሪ ይፅሕፈልኩም ማለት እዩ ከምዚ ገይሩ። እዚ ትሪእዎ ኣለኹም ዘን 21 success secrets of self-made millionaires ይብለና ኣሎ። 21 ብሙለን ብደንቢ ሕፅር ኣቢሉ ሊስት ገይርወን እኒአ ማለት እዩ። So ኣብዚ መፅሓፍ እዚ ብምሉእ ካብ ምንባብ ዘን ኣብዚ ዘለዋ ሓፀርቲ ኖታት ብምንባብ ብቻ እዚ መፅሓፍ ብዛዕባ ምንታይ ምዃኑ ምርዳእ ይከኣል እዩ ማለት እዩ። So PDF ለ ሳምራይዝ ንምግባር ቻትጂፒቲ ትጥቀሙ ትኽእሉ ኢኹም። So ተኢልኩም ለ ቴክስት ለ ሳምራይዝ ትገብሩ ትኽእሉ ኢኹም ካብ ፎቶ ማለት እዩ። ልክዕ ከምዚ ኣነ ብPDF ገይረ እኒኹ፣ ናይ ግድን PDF ብቻ ክኾን እኒኦ ማለት ይኮነ። ብኢሜጅ ተኢልኩም ሳምራይዝ ትገብሩ ትኽእሉ ኢኹም። So ሕዚ እንደገና ቀሊል ዝኾነ ዌብሳይት ኮድ ክገብረለይ ክጥይቆ ይኽእል እየ። ንኣብነት ሕዚ I want you to give me the code for my sample website about using ChatGPT ክብሎ ይኽእል እየ። So ኣብዚ ዘሎ ብዛዕባ ቻትጂፒቲ ዌብሳይት፣ ሳምፕል ዝኾነ ዌብሳይት ኮድ ፅሒፍካ ሃበኒ እየ ክብሎ ይብሎ ኣለኹ። ተልኩሎ ማንኛውም ዓይነት ጥያቄ ክትጥይቆ ትኽእሉ ኢኹም። ከምዚ ዝበለ ወይ ንተፈላለየ ዓይነት ዌብሳይት፣ ወይ ና ፋሽን ክኾን ይኽእል እዩ፣ ወይ ና ቢዝነስ ክኾን ይኽእል እዩ። ማንኛውም ዓይነት ዌብሳይት ንዕኡ ልምቸ ኮድ ሃበኒ ትብሎ ትኽእሉ ኢኹም። ሞር ዲቴይል ዝኾነ ተእትይዎ ደልይዎ ሽማት ተሃልዩ ወይ ዝፀሓፍ ዲስክሪፕሽናት ተሃልዩ ለ እዚ ዲስክሪፕሽን ፅሒፍኩም ካብኡ ድሕሪ ብዌብሳይት መልክዕ ኣብዚ ኮድ ከስተኻኽለኩም ይኽእል እዩ ማለት እዩ። ኣብዚ ኮድ ከምጠልኩም ይኽእል እዩ። So ንኣብነት እስኪ ኤግዛምፕል እንታይ ኮድ ከም ንገብር ንሪኦ። እዚ ትሪእዎ ኣለኹ HTML፣ CSS እና ጃቫስክሪፕት ኮድ እዩ ተጠቒሙ እኒአ። እዚ ኮድ እዚ ሕዚ ኮፒ የብሉ ኣሎ። ኮፒ ገይርኩም ካብኡ ድሕሪኡ ናብ ዝደለኹሞ ፔስት ገይርኩም ና ኮድ ኤዲተር ማለት እዩ። ካብ ኮፒ ገይርኩም ያው ኮፒ ይገብሮ ኣሎ፣ ኮፒ ይብለኒ ኣሎ። ካብኡ ድሕሪ ፔስት ትገብሮ ትኽእሉ ኢኹም ማለት እዩ። ልክዕ ከምዚ ኢሜጅ ኤዲት ንገብሮ ነርና ከዓ ኤዲት ትብልዎ ትኽእሉ ኢኹም። ካብኡ ድሕሪኡ ትሪእዎ ኣለኹም ኣብዚ ከም ዝደለኹምዎ ኤዲት ትገብርዎ ትኽእሉ ኢኹም ማለት እዩ። ዝኾነ ይኹን ፓርት ዘይተመቸየኩም እንተሃልዩ ኤዲት ትገብርዎ ትኽእሉ ኢኹም። ካብዚ ትሪእዎ ኣለኹም እዚ ቻት ኣብዚ እኒኤ። ብዝተደለኹም ቻት ትቕፅሉ ትኽእሉ ኢኹም። ካብኡ ድሕሪኡ ኣብዚ ለ ጋር ንብሎሞ። ኣብዚ ትሪእዎ ኣለኹም ኣብዚ ለ ኮፒ ምግባር ይከኣል እዩ። ኣብዚ ለ ፕሪቪው ዝብል ኦፕሽን እኒኤ። እዚ ፕሪቪው ዝብል ያው ኣብ መብዛሕትኡ ኣፕሊኬሽናት ተሪእኩም ተለኹ ፕሪቪው ማለት ዝኾነ ለዘጋጀኹምዎ ነገር ተሃልዩ ፐብሊሽ ዝግበር ነገር ፕሪቪው ትብልዎ ተለኹም ቀዲሙ ቅድሚ ፐብሊሽ ምዃኑ ወይ ለ ኣውትፑቱ እንታይ ከም ዝመስል የርእየኩም ማለት እዩ። እና ዝኾነ ይኹን ነገር ፎቶ ክኾን ይኽእል እዩ፣ ኤዲት ትገብርዎ ወይ ማንኛውም ዓይነት ነገራት ቅድሚ ሕዚ ዋላ ኣብ ጉግል ኣፕስ ንጥቀመሎም ነበርና ፕሪቪው ዝብል ኦፕሽናት እኒኤ። ኣብዚ ለ ፕሪቪው ዝብለና ዘሎ ኣብዚ እኒኤ ኮድ ደንቢ ምስ ተጠቐምኩምሉ እንታይ ከም ዝመስል እንታይ ዓይነት ዌብሳይት ክሰርሕ ከም ዝኽእል እዚ ኮድ እዚ ፕሪቪው ዝብል ኦፕሽን ትሪእዎ ትኽእሉ ኢኹም ማለት እዩ። ሶ ፕሪቪው ዝብል ክሊክ ተገይርናዮ ትሪእዎ ኣለኹም። እዚ ኮድ እዚ ከምዚ ዓይነት ዌብሳይት እዩ ክሬት ዝገበረና ማለት እዩ። ሶ ብደንቢ ኤዲት ትገብርዎ ትኽእሉ ኢኹም። ሞር ሓሪፍ ብዝኾነ መንገዲ ከቕርበልኩም ምእንታን ዲዛይኑ ትቀያይርዎ ትኽእሉ ኢኹም፣ ወይ ለ ትጥይቕዎ ትኽእሉ ኢኹም። ከምዚ ከምዚ ዲዛይን ግበረለይ ትብልዎ ትኽእሉ ኢኹም። ካብኡ ድሕሪኡ ከስተኻኽለልኩም ይኽእል እዩ ብቲ ዝደለኹምዎ መንገዲ ማለት እዩ። ትሪእዎ ኣለኹም what is ChatGPT ይብልዎ እኒኤ። ብዛዕባ ቻትጂፒቲ ኣብዚ ዲፋይን ገይርዎ እኒኤ። ካብዚ ለ how to use ChatGPT ዝብሎ ኣሎ። ናምበር 1፣ ናምበር 2 እና ናምበር 3 ኢሉ ተጠቒምዎ እኒኤ። ኣብዚ ገሊፅዎ እኒኤ ብሓፂሩ። ሶ ዲቴይል ኣድ ትገብሩ ትኽእሉ ኢኹም ናይ ባዕልኹም እንተኢልኩም ዲስክሪፕሽን ናይ ግድን እዚ ብቻ ክኾን እኒኦ ማለት ይኾን ማለት እዩ። ሶ ዘብዚ እኒኤ ኮፒ ገይርኩም ካብኡ ድሕሪኡ ከም ዌብሳይት መልክዕ ፐብሊሽ ትገብርዎ ተለኹምስ ከምዚ ዓይነት ኣውትፑት ከም ዝህበኩም እዚ ፕሪቪው ዝብል ኦፕሽን የርእየኩም ማለት እዩ። ሶ ስታፕ ተኢልኩሞ ናብዚ ኮድ ኤዲት ትገብርሉ ይመልሰኩም ማለት እዩ።